ብኣርሕይ እንተዘይትሓርሱ። ብኣርሕይ እንተዘይትሓርሱ፣ ኣብ ድንኳነይ እንተዘይትመላለሱ፣ መማለጃ እንተዘይተፍስሱ፣ ኣይምተረኽበን እቲ ፈልሱ። ኣበይ ኢልኩሞ? ኣበይ ከ ነይርኩሞ? ምቕታል ኣንበሳኸ መዓስ ተጸንቢርኩሞ? ወዮ መዓርስ ኣበይ ጥዒምኩሞ? ሕንቅል ሕንቅሊቶየይ ዝፈታሕኩሞ? ወረ እንታይ ኣቢሰ፣ እንታይ እየ ገይረ? ወግሐ ጸብሐ ሰላመይ ዝተነፍገ፣ ዓቢ ንእሽቶ ክሰሓቐለይ ዝምነ፣ ተጸባብዩ ክድቅሰሉ ኣነ ክዛነ። ሓይለይ ከላሕልሑ፣ ዝምድናይ ዝበታትኹ፣ ዓይኒ ዘፍዝዙ፣ ንልቢ ዘደንዝዙ። ድብቕ ኣንቢሮም ክሕዙኒ፣ መልሲ ክረኽቡ ኣድብዮም ክቐትሉኒ፣ ኣርሐይ ዝመራሒቶም ክሳብ ሞት ከጨንቑኒ፣ ንሕቶኣ ክጽመሙ ተቐቢጹኒ። ዝነገርክዋ ኣሚናቶ፣ ሓቅነቱ ግን ኣበይ ኢላቶ? ከይሓበአት ዳሕዲሓቶ፣ ንርእሳ ተገምጠላ ግን ዝመኸረቶ። እንተ ኣነ እሞ ሕነይ ደኣ ፈደኹ፣ ብንቅር ኣቢለ ደገ እታ ከተማ ዝበልኩ፣ ከንፈት ንምንህንህ ኣቢለ መእሰርየይ በጣጠስኩ። ኣብ ሃገር ምሉእ ፍርሕን ራዕድን ኣተኹ። ኣብ ዘይፈልጦ ዓለም ሓምቢሰ፣ ብምኽሪ ረሲኣን ተሓማሚሰ፣ ክጥዕሞ ዝኣተኽዎ ተለዋዊሰ፣ እቲ ትንቢት ግን ከይተደምሰሰ። መንፈስ ምስ መጸኒ፣ ሓደ እኳ ኣይተረኽበን ዝዓግተኒ። ኣምላኽ ኣሲሩለይ ከይዋግኡኒ፣ ንኹሎም ኣሕሊፉ ኢደይ ሂቡኒ። ደሊላ ብደላሎ ተደሊላ፣ ብመማለሊ ተዳህሊላ፣ ተሰዊርዋ ምዃነይ ዘውዳ፣ ኣሕሊፋ ሂባትኒ ንደቂ ዓዳ። ቀደሙስ፣ ቀደሙስ ብርሃን ምስ ጸልማት እንታይ ኣራኸቦ? ከይሓስብ ከይግንዘብ ብዓንተቦ፣ ብመልክዓ ተሓቢለ ዓቢደ፣ ንስድራይ ከይፈተዉ ኣገዲደ፣ ናተይ ገይረያ፣ ልበይ ሂበያ፣ መዓስ ነዚ ተጸብየያ፣ ግን ቀልጢፈ ስኢነያ። ዝሓሸ እንተበልኩ ዝገደደ፣ ነታ ሓንቲ ስኢነ ነዚኣ ሒዘ፣ ክዓርፍ ኣብ ሕቑፋ ሩፍ ኢለ፣ መሊሰ ደኣ ነገር ሕንግርግር በለ። እንተ ገመዱ፣ እንተ ኣኹደዱ፣ ዝገብርዎ ምስ ጠፍኦም ምስ ተዓነዱ፣ ዕጽፊ ዓስቢ ሂቦም ክእበዱ፣ ሓቅስ ረኺቦማ ንረፍዱ። ሓጋጊ ዘይብሉ ደንጋጊ፣ ቁጽሪ ዘይብሉ እልቢ ህዝቢ፣ ቀርፊዱኒ፣ ኣዒንተይ ኣዕዊሩኒ፣ ኣብ ትሕቲ ቀይዲ ኣእተወኒ። በዚ ከይኣኽሎም፣ በዚ ከይኣኽሎም፣ ኣብ ዳስ ተኣኻኺቦም፣ ስሒቖም ኣላጊጾም፣ ዘይሓሰብዎ ግን ድንገት መጾም። ካብቲ እናረኣኹ ዝፈደኽዎም፣ ዝገደደ ነገር ረኺብዎም፣ ዓንዲ ማእከል ሒዘ ኣብ ማእከሎም፣ ሒዘዮም ጠፊኤ ምስኦም። እሞ ካባይ ተምሃሩ፣ እሞ ካባይ ተምሃሩ፣ ኣብ እምነትኩም ደው በሉ፣ ንሕልፍኝኹም ነቓዕ ኣይትሃቡ፣ ብዝግባእ መስቀልኩም ኣልዕሉ። ሽዑ፣ ሽዑ ኣለዎ መገዲ እቲ ኩሉ ዝኽእል፣ ናብኡ ንምቕራብ ጥራይ ኣይትተሓለል፣ ንኣሽቱ ነገራት ኣይትበል ሸለል፣ ብኣርሕኻ ከይትድህል። ጎይታ ይባርኩም። ምሳኹም ዝጸናሕኩ ሳራ እየ።